ተጋዳላይ ወሊደት ትበል ትግራይ ተጋዳላይ አየ ተጋዳላይ አዘው ምን ሽራይ ደማ አዘው قصته كسد قصته معدن غبته عسك سامنا منا وكا وكا سامنا منا ساكلوا انا سمداكا انيا سمايا انيا سمايا ديدوما اتوسي جنما اتوسي زي أمي دود زي أمي دامستي زي أني دامستي زي أني لدلاي أني لدلاي أني زحقوس زينا نتمزابلتن نمعراب تግራይ ዝናፈቀን ብርሑቅ ኮይኑ ዘማዕዱን ዝሳቀ ዘሎ ህዝብና ፕሬዝዳንት ጀነራል ታደሰ ወረደም ያይሰብል ታሪክ ሰሪሑ ንፌደራል አሚኑ ተመሊሱ የኢትዮጵያ መከላከያ ሰራዊት በአፋር ድንበር ለመግባት ከፍተኛ ጥረት እያደረገ የሚገኘው የኤርትራ ጦርን በመከላከል ጥቃት ለመፈጸም የሚያስችለው የጦር ታንኮችና የተለያዩ አስፈሪ ጦር መሳሪያዎችን የታጠቁ ወታደሮች ስትራቴጂካዊ በሆነው ሰርዶ አፋር ድንበር ማስጠጋት መጀመሩን ኢሳያስ በአማራና ትግራይ በኩል እያሴረብን ነው። አምባሳደሩ የኤርትራው ፕሬዝዳንት ኢሳያስ አፈወርቂ አማራና ትግራይን ተጠቅሞ መንግስት ሊገለብጥ ነው ሲሉ አምባሳደር ዲና ሙፍቲ ተናግረዋል። የኤርትራ መንግስት ወታደሮቹን ከኢትዮጵያ ግዛቶች እንዲያስወጣና ለኢትዮጵያ መንግስት ተቋሚ ታጣቂ ኃይሎች ድጋፍ ከመስጠት እንዲታቀብ ዓለም አቀፍ ህብረተሰብ ግፊት እንዲያደርግ ጠይቀዋል። አምባሳደሩ ይህን ጥያቄ ባንተ ትንታኔ ኢትዮጵያ ላንድ ሎክድ የሆነችው በማን ስህተት ነው? ወይ እንግዲህ ያው ምልህ ካሁን ቀደም ላነሳቸው ጥያቄዎች የሰጣቸውን መልሶች እንግዲህ የተረዳቸው ይመስለኛል። እኔ ነገሮችን በቁንጽል አይደለም ሰፋ አድርጌ ነው ለማየት የምሞክረው። ያ ደግሞ ከረጅም ጊዜ ፖለቲካ ልምዴ ከንባቤ እና አይምሮዬን ክፍት አድርጌ ነገሮችን በሚዛናዊነት ለመረዳት ከማደርገው ጥረት የሚመነጭ ነው እና አሁን የምትለውንም አስተሳሰብ በሱ መልኩ አይደለም የሚረዱ ብዙ ሰዎች ችግሩን የህውሃት ብቻ አድርገው ለማቅረብ የሚሞክሩ አሉ። ስህተት ነው። ከኤርትራ ጋር ጦርነት ቢከፈት ከማን ጋር ነው የምትሆኑት? ከኤርትራ ጋር ሆነን አይደለም ፋኖ የራሱን ኃይል ይዞ ሄዶ አጋጣሚውን ተጠቅሞ አዲስ አበባ መግባት ነው። عبيت وقعت كله نايه ناس مرة خص دكوبية ناس مرة خص دكوبية ناس مرة وقع كله نايه كالي أول أبزار ميديا نتورك ترخوه حوالي تاون كوكم يرمعتي سمعوا وياك قدمي أجن حنتي حدا هنا زغروا ولا أميدهم تقول أسمرنا هاللخ يا وجه أقعد أمي يسمع أخوان حزي يسمع زلخو نا أمريكا مسمرسكو سمعوا زي أخجوزكم زي أخجوزكم سمعنا يا خملس تجراي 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 أوانا جدد أجندا أبلان ناون تجارو إنا بنجستي أوانا جدد أجندا يبلون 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 بنجستي أوانا جدد أجندا يبلون تجراي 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 أتناونا نحنا تجاروينا بريتنايو معنا زي تخون تجراي انفلتان معنا زي تخون تجراي انفلتان فتحي لدقان اشتياق فتحي لتمازالتي فتحي لا رقاويان فتحي لا كان قدلو فتحي لعنا مربتنا لسعنا عدنا لسعنا فتحي لنا يأكل
ሰበር ዜና ሎሚ ካብ 4 ኪሎ ዘደግ ዜና ተሰሚዕሎም አብይ አሕመድ በሚስጥር ካብ ዘቃልሑ ሓበሬታ ድማ ኣብ ልዕሊ ህዝቢ ትግራይ ዳግማይ ኩናት ከም ዘካይድ ዝሕብር ሓበሬታ ተቃሊሕሎም ዝጀምረሉ እዋን እውን ተፈሊጥሎም ብዝርዝር ክንምለሶ ኢና ካብ ምዕራብ ትግራይ ዝሕጉስ ዜና ተሰሚዕሎም ልዕሊ 150,000 ጥዋት ሓልታት ኣምሓራ ሎሚ ንህዝቢ ትግራይ ዝሕጎሰ ዜና ተሰሚዕሎም ኣብ ዝርዝር ክንፍትሾ ኢና አይተ ጌታቸው ረዳ ምስ አምባሳደር ሬድዋን ሁሴን ኣብ ዝገበርዎ መደረ ዘደንግጽ ሚስጥር አቃሊሕም ኣለው ዝርዝር ሚስጥር አይተ ጌታቸው ረዳ ብዝምልከት ኣብ ዝርዝር ክንፍትሾ ኢና ተጸበይና አብይ አሕመድ ኣብ ልዕሊ ኮሎኔል ደመቀ ዘውዱ ዝሕጉስ ስጉምቲ ይወስዳሎም ህድማ ወለድ ሓልታት ቁን ተጀሚሩ ከም ዘሎ ንገራሎም ድሕሪ ቁርብ ደቃይቅ ክንምለሶ ኢና ምስ ብልጽግና ሰርሑ ዘለው ጀነራላት ትግራይ ኣብ ትሕቲ ቁጽር ንኸውዕሎም ትእዛዝ ከም ዝተውሃበ ተሓቢሩሎም ሎሚ ካብ ከተማ መቐለ ዘደንቅ ዜና እውን መጺናሎም ኣብ ዝርዝር ክንፍትሾ ኢና አመራርሓ አባላት ሳሳይ ዞር ሰብ አካሪ ብዝተወደምናሉ መምርሒ ሕቶ ላይ መለስ ዝብል ሕቶም ኣብ ቤት ጽሕፈት ርእሰ መምሕዳር ደጀን ቢሮም ይቕረቡለው ሎሚ ካብ ከተማ መቐለ ዝተለኣኸላ ትኩስ ሓበሬታ ኣሎም ናባኹም ከነብሎ ኢና እምበኣር ከስተኸባልኩም ዘኸባል ክነን ተኸታተልቲ መደብ ትግራይ ቱደይ እዚኣቶም ካልኦትን ሓፀርቲ ዜናታት ናይ ጽዕለት ሒዝናልኩም መፂና ኣለና ላይክን ሳብስክራይብ ስለትገብሩልና ካብ ልብ እናመስገና ሕዚ ድማ ናብ ዝርዝራቶም ክንብል የአዲስ አበባ ፖሊስ በመላው አዲስ አበባ ፍተሻና ብርበራ ሊያደርግ እንደሆነ አስታውቆም ህብረተሰቡ ህግን ተከትሎ ለሚደረገው የጸጥታ ኃይሎች ፍተሻና ብርበራ ተባባሪ እንዲሆን አስቸኳይ ጥሪውን አቅርቧል። ህብረተሰቡ ለጸጥታ ስራ ስኬታማነት እያደረገ ያለው ትብብር አጠናክሮ መቀጠል አለበት ያለው የአዲስ አበባ ፖሊስ ጠቅላይ መምሪያ ባወጣው በዚህ መግለጫው የከተማዋን ሰላምና ጸጥታ ስጋት ላይ የሚጥሉ ወንጀሎችን ለመቆጣጠርና ጥብቅ ቁጥጥር ለማድረግ በከተማዋ የተለያዩ አካባቢዎች ህግን የተከተለ ፍተሻና ብርበራ ለማድረግ መዘጋጀቱን ይፋ አድርጓል። የከተማዋን ጸጥታና ሰላም ለመጠበቅ ሲባል በተላለፈው ውሳኔ መሰረት በአዲስ አበባ ፖሊስ በለያቸው ልዩ አካባቢዎች ላይ ብርበራና ፍተሻ እንደሚደረግ ያስታወቀው የአዲስ አበባ ፖሊስ ነዋሪዎች ከወዲሁ ዝግጁ እንዲሆኑ አስታውሷል። መላው የጸጥታ አካላትና ነዋሪው በመተባበር ባከናወኗቸው ተግባራት የከተማችን ሰላምና ጸጥታ በመረጋገጡ ህብረተሰቡ የዕለት ተዕለት ተግባሩን ያለ ስጋት እንዲያከናውን ማድረግ ተችሏል ያለው የአዲስ አበባ ፖሊስ ነዋሪው የከተማው የጸጥታ ጉዳይ ይመለከተኛል በሚል መንፈስ አካባቢውን በተራ በመጠበቅና ህገወጦችን እጅ ከፍንጅ ይዞ ህግ ፊት የማቅረብ ልምዱ እያደገ በመምጣቱና የጸጥታ አካላትን ባከናወኗቸው ልዩ ልዩ ተግባራት በአዲስ አበባ የወንጀል ቁጥር እየቀነሰ ነው ብሏል። የአዲስ አበባ ፖሊስ ባወጣው በዚህ መግለጫ ላይ ህብረተሰቡ ይህንን ድጋፍና ተባባሪነት አጠናክሮ መቀጠል እንዳለበት የአዲስ አበባ ፖሊስ ጥሪውን ያቀረበ ሲሆን በደረሱን ጥቆማዎችና በፖሊስም በጥናት የለያቸው ሰላምና ጸጥታ ስጋት ላይ የሚጥሉ ከባድ ወንጀሎችን ማለትም የጦር መሳሪያ ዝውውር፣ ህገወጥ የሰዎች ዝውውርና ህገወጥ የገንዘብ ዝውውር እንዲሁም ሌሎችም የወንጀል ስጋቶችን ሙሉ ለሙሉ ለመቆጣጠርና አጥፊዎችና ተባባሪዎቻቸውን በህግ ቁጥጥር ስር ለማዋል የተጠናከረ ቁጥጥርና ብርበራ ፍተሻም በአዲስ አበባ ለማድረግ መዘጋጀቱን የአዲስ አበባ ፖሊስ በዚሁ መግለጫው ላይ ጠቅሷል። የወንጀል ድርጊቶቹ ይፈጸምባቸዋል ተብለው በሚጠረጠሩና በፖሊስ በተለዩም በሁሉም የመዲናዋ አካባቢዎችም የህግ አግባብን ተከትሎ ፍተሻና ብርበራ የሚደረግ መሆኑን ህብረተሰቡ ከወዲሁ ተገንዝቦ አስፈላጊውን ትብብር እንዲያደርግና ወንጀል እንዳይፈጸም ነዋሪው ተገቢውን ጥንቃቄ ሊያደርግ እንደሚገባ እያሳሰበ የተለመደውን ጥቆማ የመስጠት ተግባሩንም በማጠናከር ለማንኛውም ፖሊሳዊ መረጃ የመስጠት ተግባሩን አጠናክሮ እንዲቀጥል ገልጿል። በዚህም ለፖሊስ መረጃ ለማቀበል በ0111 110111 ወይም በነጻ የስልክ መስመር በ991 እንዲሁም በ8882 ላይ በመደወልና መረጃና ጥቆማ ለፖሊስ በመስጠት ትብብሩን አጠናክሮ እንዲቀጥልና ለሚደረገው ፍተሻና ብርበራ እንዲዘጋጅ የአዲስ አበባ ፖሊስ ጠቅላይ መምሪያ መልእክቱን ያስተላለፈበትን መግለጫ ቋጭቷል። መረጃዎች ጋር እኔ ደረጃ ሀብቶልድ ነኝ። ተመልካቾቻችን፣ አድማጮቻችን አሁንም ከጎንደር የሚደርሱን መረጃዎች በጣም አሳሳቢ ናቸው። ዛሬ ከማለዳ ሌሊት ጀምሮ በጎንደር የተጀመረው ውጊያ እስካሁን ሰዓት ድረስ እየቀጠለ ነው። የጎንደር ከተማ ነዋሪዎች በአሁኑ ሰዓት ላይ ስልክ በመደወል
በጣም በከፍተኛ ውጥረት ላይ ነው የምንገኘው ማለት ነው። አሁን 4:50 ከምሽቱ ማለት ነው ጀምሮ ብዛት ያላቸው ፋኖ ኃይሎች በጎንደር ከተማ ቀበሌ 18 ገብተዋል። በተለያዩ ቦታዎች ላይ ገብተዋል። በጣም የሚያሳዝኑ ነገሮች ናቸው እየሆኑ ያሉት። በአካባቢው በከባድ መሳሪያ የታገዘ ተኩስ ነው እየተሰማ ያለው። ነዋሪዎቹ በጣም ተጨንቀዋል። ተመልካቾቻችን የከተማው መስተዳድር የሰጠው የማረጋጊያ መልእክት የለም። መከላከያም የሰጠው መግለጫ የለም። ዛሬ በየአቅጣጫው ስትናጥ ነው ያለችው፣ በውስጧም በዙሪያው ማለት ነው። በተለይ ደግሞ አሁን ከመሸ በኋላ እንደገና ውጊያው ተባብሶ አገር ሽቶ መቀጠሉ ነው እየተነገረ ያለው። እንግዲህ የዚህ የምክክር ኮሚሽኑ የተካሄደው ከትናንት በስቲያ ነው። ሁላችሁም እንደምታውቁት የምክክር ኮሚሽኑ ተብሎ በሀገር አቀፍ ደረጃ ዋናው የተካሄደው ቅዳሜና እሁድ ባለበት ሰዓት ላይ ነው። የምክክር ኮሚሽኑ ካቀረባቸው ጥሪዎች መካከል ሁላችሁም አይታችሁ ከሆነ በየቦታው በመሳሪያ የታጠቃችሁ ብረታችሁን አውርዳችሁ በሰላማዊ መንገድ ለመነጋገር ግቡ የሚል ነው። በሰላማዊ መንገድ ለመነጋገር ግቡ የሚል ነው። የምክክር ኮሚሽኑ ይሄንን ብሎ በሚያወጣበት ሰዓት ላይ ዋናው የምክክር ኮሚሽን ስብሰባ በአዲስ አበባ በሚካሄድበት ላይ በብዕሩ ሲታገር የነበረው በሰላማዊ መንገድ ሲታገር የነበረው ታየ ደንደአ የታሰረ ሰበር ዜና ካብ ትግራይ ዝሕጉስ ዜና ይስማዓሎም። ብስርዓት 4 ኪሎን ዘራያትን ዝተጨፍጨፈት ትግራይ ኣብ ዝሕዚ ሰዓት ግን ድሮን ከም ዝወነነ ተቃሊሕሎም። ብካልእ ገጽ መንግስቲ ፌደራል ህዝቢ ትግራይ ንምስኳን ሓደሽቲ ድራማታት ምድላው ጀሚሩ ከም ዘሎ ተቃሊዑ። በዝርዝር ክንፍትሾ ኢና። ብጌታቸው ረዳ ዝምራሕ ህወሓት ንባዕሉ ናብ ፓርቲነት ዘሰጋገርዎ መስርሕታት እናዛዘመ ኣብ ናይ መወዳእታ ብርኪ ከም ዝበፅሐ ፈሊጦም። ፕሬዝዳንት ምምሕዳር ፈለስጤም ንጉጅለ ሓማስ ደቂ ከልቢ ክብል ብምግላጽ ነቶም ጅሁ ሒዝዎም ዘለዉ ሰባት ክፈትሑም ጠሊብሎም። መበል 12 ሓፈሻዊ ጉባኤ ሕወየትን ተስፋን ማሕበር ልምዓት ትግራይ ንቐጸልቲ 3 ዓመታት ናብ ዝለዓለ ብርኪ ከብጽሕዋ ተባሂሎም ብኣባላት ሓፈሻዊ ጉባኤ ዝተሓረዩ 13 ኣመራርሓት ቦርድን 5 ቁፅፅር ኮሚሽንን ማሕበር ልምዓት ትግራይ ብምምራጽ ተዛዚሙ። ሳብስክራይብ ላይክን ሸርን ብምግባር ክሳዕ መወዳእታ ምሳና ጸንሑ። ሰናይ ምክትታል ብምምናይ ሕዚ ናብ ዝርዝሮም ክንሓልፍ። ክቡራት ተኸታተልትና ሰማዕቲ ናትና ፎረም ሚድያ ከመይ ጽንዕኹም ኣለኹም? ኣብ ዓውዲ ፖለቲካ ቀርና ኣፍሪቃ ብፍላይ ድማ ኣብ ኢትዮጵያን ትግራይን ዝረአ ዘሎ ተለዋዋጢ ሃዋህው ከምቲ ልሙድ ደሞ እውን ብዝርዝር ክነቕረብልኩም ኢና። ካብቲ ቁጥዐ ዝሓዘለ መግለፂ ሕወሓትን መልስታቱን ናብቲ ኣብ ጉዳይ ወልቃይት ዝተረኣየ ዘይምስለንታዊ ለውጢ ቃላት ክሳብ እቲ ንብዙሓት ዘሰሓበ መብርሂ ፕሬዚደንት ኢሳያስ ኣፈወርቂ ዳግም ብዛዕባ ኢትዮጵያ ደጊሙ ምዝራቦም ኣብ ትግራይ ዝረአ ዘሎ ናይ ስልጣን መፍሕፋሕ ከምኡውን ምምስራት ሓድሽ ፖለቲካዊ ውድብ ሎማዓንቲ ዝተዋሃበ መግለፂ ዝድህስሱ ዜናታት ኣለውና። ሕወሓት ቁጥዐ ዝሓዘለ መግለፂ ኣውፅኡ ኣሎ። እዚ መግለፂ እዚ እንታይ ይብል እውን ኣብ ፈላማይ ዜናና ክነስማዓኩም ኢና። ናይ ኣምሓራ ሚድያ ኮርፖሬሽን ክልል ኣምሓራ ወልቃይት ክብል ዝጠቅዖም ንምንታይ መሊሱ ኣጥፊእዎም? እቲ ዘጥፍአሉ ምክንያት ስትራቴጂ ድዩ ወይስ ስውር ስምምዕ? ናትና ፎረም ሕዚ ዘይተሰምዐ ሓድሽ መልሲ ሒዛ ኣላ። ፕሬዚደንት ኢሳያስ ኣፈወርቂ ተወሳኺ ብዛዕባ ኢትዮጵያ ተዛሪቡ ኣሎ። ኢሳያስ ሓድሽ መብርሂ ሂቡ ኣሎ። እዚ ኣብ ማሕበራዊ ሚድያ መራኸብቲ ዝነድድ ዘሎ ጎይላ መዕለቢ ረኺቡ ዶም? መልሲ ኣለዋ ናትና ፎረም። ቁጥዐ ጀነራል ታደሰ ወረደ ውሳነም ሕወሓት ውድቂ ዝገብረሉ ኣብ ትግራይ ናይ ልዕልና ምፍሕፋሕ ተጀሚሩ ድዩ ዘብል ኩነታት እውን ናትና ፎረም ሕጂ ክትድስሰ። ሎማዓንቲ ውድብ ስምረት ብጌታቸው ረዳ ትምራሕ ኣብ ትግራይ ሓድሽ ፖለቲካዊ ንፋስ ነበር ኣባላት ሕወሓት ዝመስረትዎ ውድብ ዕላምዑ ቀጻሊ ጉዕዝኡ እንታይ እዩ? ነዚኦም ዝምልከት ዝርዝር ሓበሬታ ሕጂ ክንጅምር ኢና። ምሳና ጽንሖም ላይክ፣ ሼር፣ ሳብስክራይብ ክትገብሩ ከም ትወትሩ ኢና ንዕድመኩም። ናይ ሕወሓት መግለፂ ቁጥዐ ዝሓዘለ ስምምዕ ፕሪቶርያ ንበዓት ተመዛበልቲ ክሲ ፖለቲካዊ ምጥፍፋእ እቲ ሓቂ ኣበይ እዩ ዘሎ? ካብ ሃገራዊ ቦርድ መረፃ ኢትዮጵያ ሕጋዊ ኣፍልጦ ከም ዝተኸልከለ ስዒቡ ሕወሓት ትማሊ ምሸት ቁጥዐ ዝሓዘለ መግለፂ ኣውፅኡ። እቲ መግለፂ እዚ ቁጥዕኡ ብዙሓት ነጥብታት ወቐሳን ዝሓዘለ ብምዃኑ እውን ቁጥዐ ዝሓዘለ መግለፂ ሕወሓት ክብሉ እውን ሚድያታት ማእኸል ዓዲ ይፅብፅብ ኣለዋ። ቀንዲ ሕቶታት ሕወሓት እንታይ እዮም?
مدنواي سممع بريتوريا هوحات أب مجلسيو كاند علامة وقصاز جبروم الفيدرالاو منجز تقينم تسممع بريتوريا ملؤ بملؤ تكباراو بزي مخانوم بتر وقسو لهم سقاي تمزابلتي زمت زلو وان كرمتي قدم مئتاو أب دنكوان جزاو معقب زرخبو بأماي تاشحات زقصرو تمزابلتنا بعدهم تزي تمليسهم قالت سبقاو كالولا مفتارو زي ترفيلو تنكيقلهم نايز عمد زناب كرمتي نحارسو تسفا زهبو كوان تخونم نتوم زحالف 4 أوارح كرمتي أب تحت دنكوان بوقرن تميتن حمامن زساقيو زلو تمزابلتقن زغفا اوان فتن حيزو خمتيو بمبالوون سقاتو قليس ألهم أب زحالفون منجستي نتمعالتاوي زمود زلو هزبنام زاتو قال كاب مفتسام أب مكرات تمزابلتي بوليتيكاو متففا يتعوتلهم كبلوون بقطع وقيسلهم اتخالق قز ناي سانتيم ملسي عيت جيتاتشو ردا وانا دايركتر بيراوي دحننت إثيوبيان مزي متحازي كأليم زينا حو واحد كسيم كاب حق ازرا حقيو زبالو خينوم اتوم نبر بريزيدنت جزاو من محدار تقراي جيتاتشو ردام كمور وانا دايركتر بيراوي من رجا دحننت إثيوبيا رضوان حسين عبد قدم حبريتام باسم امباسادر رضوان حسين زي تقلص اوريم عيت جيتاتشو ردام ابز قرب اوان ابز هبوو قال محتت ጉዳይ መምላስ ተመዛበልቲ ኣነ ምኽትል ኣብ ዝነበር ኩሉ እዋን 100% ብዝበሃል ደረጃ ስምምዕ ተበፅሑ ነይሩም እንተኾነ ግን ሕወሓት ኣፍልጦን ተዘይሂብኩምና ከም ዝኽገብረ ምስ ከማይ ዝበለ ክሰርሕ ናብ ዝብል ዘየድሊ ኣንፈት ይወሲድዎም ዝብል ዘረባ ተዛሪቡ መንባሩ ዝዝከር ወሲኾም ድማ ሽዑ ቀዳምነት ዝተዋህቦ ምፍታሕ ኣጽዋር እኳ እንተነበረም ካብ ሰብኣዊ ረኣያ ግን ጉዳይ ተመዛበልቲ ጎሊሁ ወፂኡ ይብል ጌታቸው ረዳ أبتقو كوفيلو بزعبا زنبرم نبلتقنا ودب وكيلوم زمتم وانا دايركتر حاجراوي بيرو دحننت إثيوبيا رضوان حسين بزينا حوحات عتقات حيلتات كنأتينا زبل مرقت مخنات شدشت أوارح 5 باخنم مقلاص مبتشاب اوان زيز كريم أموم أتهم زي تملسو حطوتات عينوت يوم زي ننحد حدو زقاج أزلوم ناي آنا إيه كنع كتعنتي بملؤ متقبار سممع بريتيراني تقص على فتحت مزابالي نابي يبصحو يخون اتي بوليتيكاو هلخ اب مكران نصحان زيغاتات مقصالو نسلام مرغغان اتزوباخم كساب كندي يفتاتنو يخون غزي زملسوم كبر تحتتات كوينم قصيلهم اللهم مستر سيامم والقايت ميديا كوربوريشن امحرام كلل امحرام زبل كاب صبصابو اطفئو ولهم زي استراتيجي ديو ويسممع أو قداي سيامن حطون والنت زوبا والقايت سقدست حمرام وتطر أبز قصر الزل أوان كوربوريشن مراقبي حفاش أمحرام دو معلت أبزو تصبصابهم أبتا مقالات زرقيو لوطي حدش مزراربي أجندا خوينوم وعلولهم اتي جزاو من محدار تقراين حوحاتن زي قواماوي إيو بمبال بترقاقامي قريتها زقربولو زنبروم ناي كل لمحرا والقايت زبل أباهلام أبز حدش صبصاب أميكم بهندبت مقدالوم سلمنتاي زبل عبي حتى العلالهم ميديا كوربوريشن محرام أب كل لمحرام نابزوبا تراي زنق والقلم سلمنتاي محرام كوربوريشن ميديا نتي كبابي ننوح وانا كل لمحرا زوبا والقايت أجلست حمران دابلم بصبصبن كصوع مصنحهم زذكر نديوم زي أتصاو عزي نتي بوغن تግራይ معراب تግራይ تبايلو تصوع مريتيو زبل حتى وانነት زلع على له خبابيم تحسو خلل لمحرام مخانو زرقاقص نقوان فيدرال زتصارريوم بزبل ካብ ወገን ትግራይ በተደጋጋሚ ቅሬታን መግለጽታትን ቀርቡ ጸንሐም እዮም ይኹን እምበር ሚዲያ ኮርፖሬሽን አምሐራም ሎሚ ኣብ ዝመሓላለፉ ጸጻብ ፌደራል መንግስቲ ንሓሶት መረዳእታ ትምህርቲ ንምቁጽጻር ዘጽደቆ ኣዋጅ ሰራሕተኛታት መንግስቲ ንምትግባር ምንቅስቃስ ምጅማሩ ይሕብርሞም እዚ ምንቅስቃስ እዚ ድማ ኣብ ዞባ ወልቃይት ጸገደ ሰተት ሕመራም ክብል ኣፍሊጦ ዝብል ጥራዩ ኣገላልጻ ተጠቂሞም እቲ ናይ ክልል አምሐራ ዝብል ቅድሚ ሕጂ ከም መለለይ ዝጥቀመሉ ዝነበረ ወሳነ ሓረግውን ካብቲ ጸብጻብ ካብቲ ዜና ኣውጪኡ ወሎም ስቕታም ዝሰበረ ለውጢ ድዩ ወይስ ካልእ ስልሒት ኣሎ ኣብ ጸብጻብ እዚ ዝብል ድማ ሕቶ ወሃብ ትርኢቶ ኮይነሉ ሎ ማዓንቲ እዚ ብሃንደበት ዝመጸ ለውጢ ኣጠቃቅማ ቃላት ሚዲያ ኮርፖሬሽን አምሐራ ነቲ ካብ ወገን ትግራይ ዝቀረበ ዝነበረ ቅሬታታት ዝተዋሃበ ዶንጊው መልሲ እዩ ወይ ድማ ድሕሪኡ ዝተሸመመ ካልእ ፖለቲካዊ ስልሒት ወይ ስምምዕ ኣሎም ዝብል ሕቶታት ከም ዝመጹውን እሙን ኮይነሎም ክሳብ ሕጂ ካብ ግዝያዊ ምምሕዳር ትግራይ ይኹን ካብ ሕወሓት ብዛዕባ እዚ ሃንደበታዊ ለውጢ ዝተዋሃበ ወግዓዊ ምላሽ ክሳብ ሕጂ ተሰምዐን እዚ ናይ ሎሚ ጸብጻብ ሚድያ ኮርፖሬሽን አምሐራ ዘርአዮ ለውጢ ኣጠቃቅማ ቃላት ኣብዚ ኣዝዩ ዝተሓላለኸን ተነካእን ዝኾነ ጉዳይ ወልቃይት ሓድሽ ምዕራፍ ዝኸፍት ዶ ይኸውን
ወይስ ንግዚኡ ዝተገበረ ፀወታ ቃላት ጥራይ ኮይኑ ክሓልፍ እዩ? እዚ ጉዳይ ኣቃልቦ ብዙሓት ከም ዝሰሓበን ዝቕፅሉ ኣባላታት ድማ ብዓብዪ ሃንቀውታ ከም ጽበዮን ካብ ሕጂ እውን ንጹር ኮይነሎም እቲ ላዕለዋይ ፌደራላዊ መንግስቲ ከም ኣብዚ ጉዳይ እንታይ ዓይነት መርገፂ ሒዙ ክንቀሳቐስ ይኸውን? እዚኦምን ኩሎም እቲ ዝመጽእ ግዜ ዝምልሶም ዓበይቲ ሕቶታት እዮም። ፕሬዚደንት ኢሳያስ አፈወርቂ ዳግማይ ብዛዕባ ኢትዮጵያ ተዛሪቦም ኣለዉ። ፕሬዚደንት ኢሳያስ ሓድሽ መብርሂ ሂቦም ዝተጀመረ ጎይላ መዕለቢ ረኺቡ ዶ? ናይ ናትና ፎረም ሕዚ ብፍሉይነት ዘዳለወቶ ጸብጻብ ሕቶ እዩ። ፕሬዚደንት ኤርትራ ኢሳያስ አፈወርቂ ኣብቲ ብግንቦት 16 2017 ዓ.ም ንመበል መዘከርታ 34 ዓመት ናጽነት ኤርትራ ኣብ ዘስምዕዎ መደረም ብዛዕባ ኦሮሞማ ዝተዛረብዎ ዛዕባ ከም ሓዊ ኣብ ማሕበራዊ መራኸብን ኣብ መንጎ ፖለቲከኛታት ክሳብ ሕጂ ዘየቋረፀ ዋዕይ ክፈጥር ምጽንሑ ዝፍለጥ እዩ። ፕሬዚደንት ኢሳያስ ኣብቲ መደርኦም እዚ ኦሮሞማ ዝብል ኣመር ምስ ጉዳይ ማይን ቀይሕ ባሕርን መሰል ወደብን ህዝቢ ኦሮሞ ዘይውክል ፖለቲካዊ ኣተሓሳስባ ግርጭት ኩሽን ሴምን ህዝብን መሬት ዓፋር ንምጥቃም ዝግበር ፈተነም ከምኡውን ኩናት ብሰፊሑ ንሙላዕ ዝዓለመ እዩ ክብል ብትረብ ተሻብ እዋን ምዝራቦም ዝዝከር እዩ። እዚ ኣገላልጾም ብፍላይ ኣብ ኢትዮጵያ ንብዙሓት ዘስደመመን ሰፊሕ ክትዕ እውን ዘለዕለ ኮይኑ ቀኒ እዩ። ገሊኦም ከም ፖለቲከኛታት ጀዋር መሓመድ ዝኣመሰሉ ኦሮሞማ ማለት ከም ትግራይን ኣምሓራን ኤርትራዊነትን ጌርካ ዝውሰድ መንነት ኦሮሞ እዩ፣ ካብዚ ሓሊፉ ካልእ ትርጉም የብሉን ክብሉ ንቐፍትኦም ንኢሳያስ ኣስሚዖም እዮም። ነበር ሚኒስትር ሰላማይ ታየ ደንደኣም ካልኦት ብዙሓት ሰባት እውን ብወገኖም ሰፊሕ ትንታነ ሂቦም እዮም። እሞ ተሓድሽ ነገር እንታይ እዩ? እቲ ዝገርም ነገር ነዚ ኩሉ ክትዕን ስምዒታትን ስዒቦም ፕሬዚደንት ኢሳያስ አፈወርቂ ብዛዕባ እቲ ኦሮሞማ ዝበልዎ ሓድሽ መብርሂ ከም ዝሃቡ ተሰሚዑ ኣሎ። እዚ ሓበሬታ እዚ ዝወፀ ካብ ኣሜሪካ ናብ ኣስመራ ብምምጻእ ምስ ፕሬዚደንት ኢሳያስ ብቐጥታ ዝተራኸበ ጋዜጠኛ ስታሊን ገብረስላሴ እዩ። ስታሊን ፕሬዚደንት ኢሳያስ ነቲ ቀዳማይ መደረ ክህብ ከሎም ኣብ ኣስመራ ከም ዝነበረን ድሕሪኡ ድማ ብኣካል ተራኺቦም ብሰፊሑ ከም ዝተዘራረቡን ይገሊጹ። ንሱ ከም ዝበሎም ነቲ ብዛዕባ ኦሮሞማ ዝተላዕለ ማሕበራዊ ስምዒት ኣልዒሎም ንፕሬዚደንት ኢሳያስ ምስ ሓተቶም እዞም መራሒ ከም ዝስዕብ ምላሽ ከም ዝሃቦ ይገሊጹ። ምስ ከም ሌንጮ ለታ፣ ዲማ ነጎ ዝኣመሰሉ ገዳይም ፖለቲከኛታት ኦሮሞ ብሓባር ሰሪሕና ኢና ናተይ ሓሳብ ኦሮሞማ ዝብል ቃል ንዘይግባእ ተግባር ወይ ንፖለቲካ ረብሓ ተጠቒሞም ዘለዎም እዮም ኢሎም። ኦሮሞነት ልክዕ ከም ትግራዋይነት ወይ ኤርትራውነት እዩ፣ እቲ ሓሳብ ግን ንዘይግባእ ፖለቲካዊ ረብሓ ውዒሎሞ ክብል ፕሬዚደንት ኢሳያስ ከም ዝተረድኦ እዩ ስታሊን ገብረስላሴ ካብ ኣስመራ ናብ ዋሽንግተን ድሕሪ ምምላሱ ዝተዛረበ። ብተወሳኺ ስታሊን ኣብ ኣስመራ ኣብ ዝነበረሉ እዋን ብዛዕባ ኩናት ትግራይ ኣመልኪቶ ብዝሓለፈ እዋን ዝሃቦም ገለ መግለፅታት ኣብ ማሕበራዊ መራኸብታት ብምዝርጋሕ ገለ ወገናት ኣብ ኤርትራ ንክእሰር እውን ብዙሕ ፃዕሪ ከም ዝገበሩ እውን ከሲሱ ኣሎም። እሞ ምላሽ መንግስቲ እንታይ እዩ? ምላሽ መንግስቲ ኢትዮጵያ ፕሬዚደንት ኢሳያስ ብሓፈሻ ኣብ ልዕሊ ኢትዮጵያ ዘቕረቦ ተሪር ነቐፊታ ክስን ስዒቡ መንግስቲ ኢትዮጵያ ብወገን ምላሽ ሂበሎም። ቃል ወሃቢ ሚኒስትር ጉዳያት ወፃኢ ኣምባሳደር ነቢያት ጌታቸው ኣብ ሰሙን እዚ ንጋዜጠኛታት ኣብ ዝሃብዎ መግለፂ ኢትዮጵያ ነቲ ጉዳይ ከተጋድዶ ከም ዘይትደልን ሕጂ እውን ምስ ጎረባብታ ብሓባር ኣብ ምትሕብባር ዘድሃበ ናይ ወፃኢ ዝምድና ፖሊሲ ከም እትስዕብን ገሊፆም እዮም። ወሲኾም እቶም ኣምባሳደር ኣብ ልዕሊ ኢትዮጵያን ክስታት ወቀሳታትን ከቕርቡን ከለው ፕሬዚደንት ኢሳያስ ቀዳማይ ሰብ ኣይኮኑም ክብሉ ነቲ ወቀሳ ኣመቃሊሎሞም። እዚ ካብ ፕሬዚደንት ኢሳያስ ዝተዋሃበ ምብራህርሂ ኦሮሞማ ዝነበረ ክትዕ ክሳብ ክንደይ የረጋግኦ ወይ የቕፅሎ ግዜ ዝምልሶ ሕቶ ኮይኑ ኣብ መንጎ ክልቲአን ሃገራት ዘሎ ዝምድና ግን ብዙሕ መንገዲ ከም ዘይከደም ብግልፂ እቲ ገመድ ከም ዝተበጣጠሰ እውን ዘርኢ ኮይኑ ኣሎ። እቲ ዝገርም ግን ሓንቲ ቃል ከመይ ጌራ ንክልተ ጎረባብቲ ሃገራት ኣብ ከምዚ ዓይነት ኣውሎ ንፋስ ክትሽመን ከም እትኽእል ምርኣይ ቀሊል እዩ። ቁጥዕ ጀነራል ታደሰ ናይ ህዝባዊ ወያነ ሓርነት ትግራይ መልሲ ውድቂ ምግባርን እዚ ኣብ ትግራይ ሓድሽ ምፍሕፋሕ ልዕልና ድዩ ዘብል ሕቶ ልዒሉ ኣሎ። ሃዋህው ፖለቲካ ትግራይ ከም ብሓድሽ ይናወፅ ኣሎ። ፕሬዚደንት ግዝያዊ ምምሕዳር ትግራይ ጀነራል ታደሰ ወረደ እቶም ሕወሓት ናይ ደብረፅዮን ገብረ ሚካኤል ኣብ ምምሕዳራዊ ኣቃውማታት ክወስድዎ ዝፈተኑ ኢድ ምጥዋይ ዝመስል ስጉምቲ ብምሉእ ከም ዘፍረስዎም ተሰሚዑ ኣሎ። እቲ ነገር ከምዚ ከም ዝዝከር ህዝባዊ ወያነ ሓርነት ትግራይ ካብ ዘመን ተቐዳማይ ፕሬዚደንት ግዝያዊ ምምሕዳር ኣይተ ጌታቸው ረዳ ጀሚሩ ማሕተም መንግስቲ ትካላትን ትኽልል ብሓይሊ ነጢቑ ዝብል ክሲ ዝቐርበሉ እንትኾን ሰራሕተኛታትን መራሕትን ካብ መዝነቶም ብምልዓል ብናቱ እሙናት ሰባት ምትካእ ኣብ ትኸቢድ ምፍሕፋሕ ኣትዩ እውን ክብሉ እውን
ምኽሳሶም ኣይርስዓን እዚ ወፍሪ ምንጣቕ ማሕተም ምግፋፍ ውርደታት ኣብ መንጎ ኣይተ ጌታቸው ረዳን ሕወሓትን ሓደ ካብ ጠንቅታት ፖለቲካ ምፍሕፋሕ ዝነበረ እውን እዩ ዝብሉ ዜናታት ኣብ ተሻብኡ እዋን ይስምዑ እዮም ብፍላይ ኣብ ከባቢ ራያ ህዝባዊ ተቃውሞ ብምልዓል ሕወሓት ኣይብፅሐናን ብዝብል እቲ ፈተነ ለውጢ መዋቅር መንግስቲ ሕወሓት ከም ዝፈሸለ ዝፍለጥ እዩ እዚ ናይ ሕወሓት ስትራቴጂ ምቅርማት መዋቅር መምሕዳር ኣብ ዘመን መምሕዳር ጀነራል ታደሰ ወረደ እውን ዝቐፀለ ይመስል ወሳነ ጀነራል ታደሰ እምበር ጀነራል ታደሰ ወረደ ኣብ ልዕሊ ሕወሓት ፀሊሞም ርኣዮም ወይ ምኹራዮም ጥራይ ዘይኮነስ ካብኡን ላዕሊ እውን ውሳነ ዘየዳግም ስጉም ተወሲዶም ኣለዉ ፕሬዚደንት እቲ ኣብ ወረዳ እንደርታ ብሕወሓት ዝተገበረ ለውጢ ምምሕዳር ብህፁፅ ክቕልበስን እቲ ቀዳማይ ምምሕዳር ወይ እውን እቲ ዝነበረ ምምሕዳር ናብ ቦትኡ ክምለስ ወሲኖም ኣዚዞምን ኣለዉ እዚ ትእዛዝ እዚ ብደብዳቤ ካብ ምግላፅ ሓሊፎም ፖሊስ ተኽልል ነዚ ውሳነ እዚ ከም ዘተግብር እውን ብቐጥታ ትእዛዝ ከም ዝተዋሃቦም ካብ መቐለ ዝወፁ ሓበሬታታት ናትናፈረ መረጋጊፅ ኣላ ካብ ዝሓሊፉ ጀነራል ታደሰ ወረደ ነቲ ሕወሓት ብዝወሰደ ስጉምቲ ለውጢ ምምሕዳር ዝተፈጠረ ከቢድ ፀገም ወይ እውን ጉድለት ብምጥቃስ ፖሊስ ትኽልል ነቲ ትእዛዝ ከም ዝተግብር ነቶም ነበር ምምሕዳር ብሓይሊ ከም ዝእለ ዝገብሩ ኣካላት ብሕጊ ተሓተቲ ክኾኑ ትእዛዝ ከም ዝሃቡ እውን መራኸቢ ሓፋሽ ትግራይ እውን ፀብፂባ ኣላ እዚ ስጉምቲ ጀነራል ታደሰ ወረደ ብቐሊሉ ዝረአ ኣይኮነን እቲ ናይ ሕወሓት ፈተነ ለውጢ መዋቅር ብግልፂ ምቅዋሞም ከምኡ እውን ብሕጊ ክሕተቱ ምእዛዞም ኣብ ሃዋህው ፖለቲካ ትግራይ ሓድሽ ምፍሕፋሕ ልዕልና ምጅማሩ ድዩ ወይስ እቲ ግዝያዊ ምምሕዳር ጨዋድኡ ኸርኢ ምጅማሩ ዘመላኽት ይኸውን እቲ ዝቕፅል ነገር ብዓብዪ ሃንቀውታ ዝፅቢ እዩ መልሲ ሕወሓት እውን ብዙሓት ሰባት ይፅበዩ ኣለዉ ኣብ መወዳእታ ሎማዓንቲ ውድብ ዲሞክራስያዊ ስምረት ትግራይ ፈላማይ መግለፂ ሂባ ኣላ ተሓባበሪ ኮሙኒኬሽን እቲ ውድብ ኣይተረዳኣ ሓለፎም ንሚድያታት ኣብ ዝሃብዎ ጋዜጣዊ መግለፂ ኣብ ቀረባ እዋን እቲ ውድብ ካብ ቦርድ መረፃ ግዝያዊ ፍቃድ ከም ዝረኸበ ብምዝኽኻር ግዝያዊ ፍቃድ ዝረኸበሉ ምክንያት ድማ ኣባላት ደገፍትን ኣብ ሰነድ እቲ ውድብ ክዛተዩ ዕድል ንምሃብ ምዃኑ እውን እዮም ገሊፆም ኣይተረዳኣ ሓለፎም ወሲኾም ህልው ኩነታት ትግራይ እቲ ውድብ ንምምስራት ምክንያት ከም ዝኾነን እቲ ክልል ብስእነት ሰላም ፀጋም ሰናይ ምምሕዳርን ካልኦት ፀገማትን ይፍተን ከም ዘለዎ እዮም ተዛሪቦም ስለዝኾነን ንትግራይ ብዝተፈለየ መንገዲ ምውሳድ ኣድላይ ስለዝኾነ ሓድሽ ፓርቲ ከም ዝጣየሸ ብምሕባር ትግራይ ሓደ ሓሳብ ጥራሕ ዝኽተል ክልል ዘይኮነስ ዝተፈላለዩ ሓሳባት ዘንፀባርቐላ ክልል ክትኸውን እቲ ውድብ ከም ዝሰርሕ እውን ቃል ኣትዮም ኣለዉ እቲ ውድብ ብቐንዱ ሕሉፍ ጌጋታት ምእራም ኣብ መጻኢ ዕድል ትግራይ ትኩረት ምግባር ከም ዝኾነ ዝገለጹ ኣይተረዳኣ ሓለፎም እቲ ውድብ ብኣባላት ሕወሓት ነበር ዝተመስረተ ምዃኑ ብምግላፅ ስርዓት ሕወሓት ፀገማት ህዝቢ ትግራይ ንምፍታሕ ዓቕምን ዕላማን የብሉን ክብሎም ተዛሪቦም ናይ ውድብ ስምረት መተሓባበሪ ኮሙኒኬሽን ዝኾነ ኣይተረዳኣ ሓለፎም ኣብ ዝቕፅሉ ኣዋርሕ ኣብ ክልል ክሳብ ቀበሌ ኣወዳድባ ከም ዝህሉ ብምሕባር ምልመላ ኣባላት ኩሎም ማሕበረሰባት ዘሳትፍ እኳ እንተኾነ ብቐንዱ ግን ኣብቶም ሕዚ ለውጢ ዘድልዩ ኣባላት ሕወሓት ዝነበሩ ከምኡ እውን ሕዚ ለውጢ ዝደልዩ ኣካላት ብተወሳኺ ድማ ኣብ መንእሰያት ዘተኮረ ክኸውን ይኽእሉ እዮም ተዛሪቦም ዲያስፖራታትን ትግራዋይ ዝኾነ ሰብ ኣባል ክኸውን ይኽእል እዩ ዝበሉ ኣይተረዳኣ ሓለፎም ኣብ ውሽጢ ሓደ ወርሕን ፈረቓን ኣብ ትግራይ ቀዳማይ ጉባኤ ከም ዝካየድ ዋና ቤት ፅሕፈት እቲ ውድብ ኣብ መቐለ ከም ዝኸውን እውን ዝሓበሩ ኮይኖም እቲ ውድብ ሕጊ ተኸቲሉ ኣብ መረፃ ክሳተፍ ምዃኑ እውን ኣነፂሮም ኣለዎም እምበር ከስ ክቡራት ሰማዕቲ ተመልከቲ ናትና ፎረም ንሕዚ ዝሓዝናዮም እዋናዊ ፍሉይ ዳህሳስ ሓበሬታ ናትና ፎረም እዞም ሰማዕኹሞም ይመስሉ ነይሮም ቀጻሊ ብኻልእ ሓዲስ ዜና መሊስና ክንረኸብ ኢና ክሳብ ሻቡ ሰላም